ክቡራት ተዓዘብቲ፣ ከመይ ቀኒኹም? ኣብ መደብ ሳይዳ ኢና ዘለና፣ ንጅምር ኣለና። ናይ ሕጂ ጋሻና ኸኣ ጁልያ ኢብራሂም ትበሃል። ጁልያ፣ መዓስ ተሰሊፍኪ? እስከ ድሕሪ ባይታኺ ኣሕጽር ኣቢልኪ ምጽለይ። ኣነ ኣብ ከተማ ምጽዋዕ ተወሊደ። ኣብ 77 መጥቃዕቲ ናይ ባጽዕ ከኣ ምስቲ ዝነበረ ምህዳም ሃዲምና ንፎሮ መጺና። ኣብ ፎሮ ምስ ተጋደልቲ ኢና ዓቢና። ድሕሪኡ ከኣ 1980 ንሜዳ ወሪደ። ካብኡ ክፍሊ ታዕሊም ተዓሊመ ምስ ወዳእኩ ከኣ ብርጌድ 58 ተመዲበ። ሓያለ ኣለኽን ኣብዚ ብርጌድ 58 ዝነበርክን። እስኪ ከመይ፣ እንታይ ትዝክሪ ኣብ ብርጌድ 58? ኣነ ኣብ ብርጌድ 58 መጀመርያ ምስ መጻኹ ቦጦሎና 1 ተመዲበ። ኣብ ቦጦሎና 1 ሓይሊ 12 ተመዲበ። ኣብ ሓይሊ 12 ዝጸንሓኒ ደቂ ኣንስትዮ ተጋደልቲ ብጣዕሚ ጀጋኑ፣ ንፉዓት፣ ኣዴኻ ኾና፣ ኣሕዋትካ ኾና፣ ብጾትካ ዝኾና እየን ጸኒሐናኒ ንዓይ። ቅድመይ ከኣ ብዙሕ ዓመት ኣብ ሰውራ ስለ ዝገበራ፣ ኣሕዋተይ ክብለን ኣይክእል፣ ማስ መግለጺ ይብለይን። በዓል ኤልሳ በላይ ዝበሃላ፣ በዓል ደጀን፣ በዓል ገብርኤላ ዝበሃላ፣ ሃና ገረመስቀል፣ ጓል መስርዕ እያ። ሕጂ እሳ ኩሉ እቲ መንገዲ ናይ ሰውራ እያ ኣርእያትኒ። ንዓይ ዝጸንሓኒ በላሕቲ ስለ ዝኾና፣ ሽዑ ንመጀመርያ ግዜ ኣነ ኲናት ሓሙሽተን ፈረቓን ትበሃል ኲናት እየ ዝተኻፈልኩ ማለት እዩ። እዛ ሓሙሽተን ፈረቓን ሻድሻይ ወራር ተጀሚሩ ተባሂሉ ጸላኢ ተንቀሳቒሱ። ሕጂ ንሕና ድማ ናሮ ስለ ዝነበርና ምሸታይ ዝበሃል ቦታ ኣሎ። ሓንቲ ሓይሊ ካባና፣ ሓንቲ ሓይሊ ካብ እንዳ 51 እንዳኸድና ኢና ሓለዋ ንገብር። ኣጋጣሚ መጥቃዕቲ ምስ ገበረ ጸላኢ ክሳብ ሞጋዕ ነብጽሖ። ሕጂ ድሕሪ ሞጋዕ ግን ጸላኢ ዋላ ሓንቲ ነገር ክገብር ኣይከኣለን። እቲ ኲናት ከኣ ካብ ሓንቲ መዓልትን ፈረቓን ኣይሓለፈን። ኣነ ድሕሪ እዚኣ ንድፋዕና ንምለስ ኣይጸናሕኩን። ባህሊ ውድብ ምስ ከዱ እቶም ቀዳሞት ባህሊ ናይ ብርጌድ ዝነበሩ ክትቆም ከላ እታ ባህሊ ውድብ ብርጌድ፣ ኣብ ባህሊ ብርጌድ ከኣ ተሳሒበ ኣባል ባህሊ ብርጌድ ኮይነ ማለት እዩ። ኣቤት። ኣብ ባህሊ ብርጌድ ኣነ እንታይ ነይሩ ተራኺ? ኣብ ባህሊ ብርጌድ ኣነ ክወርድ ከለኹ ከም ደራፊት ተባሂለ እየ ወሪደ። ዝዓበየ ተራይ ግን ተዋሳኢት እየ ነይረ። ኣብ ኣሃዱና፣ ኣብ ግንባር ሙሉእ፣ ኣብ ግንባር ናቕፋ ፍልጥቲ ዓባይ ተዋስኦ ፍቕርን መስዋእትን ትብል ነይራትና። ምስ ምፍሻል ሻድሻይ ወራር፣ ኣብ ምዝዛም ሻድሻይ ወራር፣ ድሕሪ ምውዳእ ሻድሻይ ወራር ከኣ ኣብ ምርኢት ስለ ዝቐረበት፣ ምስቲ ዝነበረ ናይ መጻምዲ መስዋእቲ፣ እታ ተጋዳሊት ሰብኣያ መጻምዳ ዝስውኣ እያ፣ እታ ፍቕርን መስዋእትን ትብል። ይጽቡቕ ፍቕሪ ኣሕልፉ ይኸዱ፣ መወዳእታ እሱ ይስዋእ። ዓባይ እያ፣ ልዕሊ ሰዓትን ገለን እያ ትወስድ ነይራ። ኣብኣ ኣነ ሕጂ ከም ተዋሳኢት፣ ዝዓበኹ ተዋሳኢት ኮይነ ይሰርሕ ነይረ። እስኺ ኸ እታ ራሄል፣ ኣነ ራሄል ኮይነ። በዓል ቤትኪ በዓል ቤተይ ከኣ ጀማል ይበሃል፣ ይስዋእ። ይስዋእ። ዓባይ እያ። ኣብቲ እዋን እቲ ዝነበሩ ኣብ ብርጌድና፣ ደቂ ብርጌድና ፈልጥዋ፣ እንዳ 77፣ እንዳ 51፣ እንዳ 70፣ ግንባር ናቕፋ ሰፊሕ እዩ። ሕጂ ኣብቲ ግንባር ዝነበረ ተጋዳላይ ንዓኣ ክዝክር ከሎ ብጣዕሚ እዩ ክስታይ ዝገብሮ። ዋላ እቶም ብጾትና ሕጂ ብድሕሪ ስቴጅ መጺኦም ሰብኡተን ዝተሰውእወን ዋላ እተን ኣንስቶም ዝተሰውኡ ብሓቂ እያ ተብክየካ። ሕጂ ኣነ ዕድለኛ እየ ይብል። ምኽንያቱ ኣብታ ዝነበረትና ሓጻር ተመክሮ ዓባይ ተዋሳኢት ኮይነ ኣብቲ ግንባር ሙሉእ ክፍለጥ ምኽኣለይ ናይ ብሓቂ ምግዳለይሲ የሕብነኒ ማለት እዩ። እቲ ገድሊ ከመይ ረኺብክዮ? ህይወት ናይ ድፋዕ። ኣነ ህይወት ናይ ድፋዕ እየ እምበር ዘይፈልጥ፣ ተጋደልቲ ይፈልጥ እየ። ማለት ንሕና ካብ ባጽዕ ውጽእ ምስ በልና ምስ ተጋደልቲ ኢና ኔርና። ህይወትና ኩሉ ተጋደልቲ፣ ኣዴታትና ምስ ተጋደልቲ። ማሲ ናይ ድፋዕ ነገር ጥራሕ እዩ ክሕድሰኒ ዝኽእል እምበር፣ እቲ ህይወት ናይ ገድልስ ኣብ ገድሊ ኢና ኔርና። ጸላኢ መጽእ ምስኦም ተዝልቒ። ንባዕሉ ብዓብዩ ምዝላቕ ናይ በዓል ጊንዳዕ ክግበር እንከሎ ንዓና እውን ጸልዩና እዩ ነይሩ። ሽዑ ኢና ሃዲምና ወጺና ንሕና እውን። ሕጂ ኣነ ኣብ ገድሊ ኸኣ እንድዒ ብዙሕ ዘጨነቐኒ የለን። ማለት ቅድሜኻ ዝጸንሐ እቲ መንፈስ ከኣ ኣሎ። ኣብ ገድሊሲ ንባዕሉ እቲ ተተንፍሶ ኣየር ጽንዓት፣ ጅግንነት፣ ተወፋይነት ስለ ዝኾነ እሱ ማለትሲ ብዙሕ ነገር ደጨንቐካ ኣይኮነን። እቲ ዝመጸካ ተጽዕኖ የብሉን። ተወፋይነት ኪኖ ናብራ ህላዌ ኢኻ ትቐድም ኣብ ገድሊ። ናት ኤርትራ ክትህሉ ኣለዋ። ኣነ ክነብር ዘይኮንኩስ ኤርትራ ክትህሉ ኣለዋ። እቶም ዝጸንሑኻ ኤርትራ ክትህሉ ኣለዋ ዝብሉ እዮም። ንስኻ መጺኺ ኤርትራ ክትህሉ ኣለዋ። ናብራ ዝበሃል ነገር ኣይትፈልጥዮን ኢኺ። ኣነ ሕጂ ክነብር ክሓስብ ከለኹ ቀልጢፈ እየ ንድሕሪት ዝመልሳ ነዛ ህይወተይ። ምኽንያቱ ትማሊ በይ ነርኪ ኢኺ ጁልያ ሕጂ ከምዚ ትብሊ እየ ዝብላ ዋላ ሕጂ። እንታይ ኣሎ ጽንኩር እትብልዮ? እዝስ ክስገር ኣይክእልን እዩ ዝተባህለ፣ ዝተጣዕሰ፣ ብፍሉይ ከኣ ደቂ ኣንስትዮ እትዝክርየን? ኣነ ኣብቲ መጀመርያ ዝረኸብክየን ነጊርክና እንዲኺ። እወ። ኣነ ዝዝክሮ ጽንኩር ዝብሎ፣ ኣብ 1985 መጥቃዕቲ ናይ ባረንቱ፣ ቅድሚ መጥቃዕቲ ናይ ባረንቱ ንሕና ኣባላት ባህሊ ንተመክሮ ተባሂልና ድፋዓት ኢና። ነቲ ሰራዊት ክንላለዮ ተመክሮ ከኣ ክንቀስም። ኣጋጣሚ እቲ ኣነ ዝኣተኽዋ ሓይሊ ንመጥቃዕቲ ናይ ባረንቱ ትብገስ። መጥቃዕቲ ናይ ባረንቱ ተበጊስና ካብ እንዳ ቆልቃል ዛራ ንመጽእ ብእግርና። ሓንቲ ሓይሊ ካብቲ ክፍለ ሰራዊት። ንሕና ሓንቲ ሓይሊ፣ ካብ 52 ሓንቲ ሓይሊ፣ ካብ እንዳ 70 ሓንቲ ሓይሊ ትመጽእ፣ ኣብ ዛራ ንጥርነፍ ማለት እዩ። ሕጂ ኣነ ናብዚ ኲናት እዚ ክንከይድ እንከለና ናይ 4 ወርሒ ጥንስቲ ኣለኹ። ሕጂ ከይድና ተኺልና ሞጎራይብ ዝበሃል ቦታ ንኣቱ። ካብ ሞጎራይብ ድፋዕ ንሕዝ፣ ክልተ መዓልቲ ምስ ጸናሕና ሰዓት 4 ንብገስ። ንብገስ፣ ጸላኢ መጥቃዕቲ ንወስደሉ፣ ሩባ ባርካ ነብጽሖ፣ ከባቢ ቁርደት። ካብኡ ከዓ መሊስኪ ትምለስ ናብቲ ነበርክዮ። ኣብ መበል ሳልሳይ መዓልቲ ሕጂ ጸላኢ ሙሉእ ለይቲ ማካይን ታንክታት ክንሰምዕ ንሓድር። ባርካ ከዓ ጎልጎል እዩ፣ እታ ዝበረኸት ጎቦ ትበሃል፣ ካብዛ ገዛ ኣይትብርኽን እያ። ውግሕ ክብል ከሎ ሕጂ ጸላኢ ይሃጅመና። ምስ ሃጀመና ንሕና ዓቕምና ውሱን እዩ፣ መዓት ታንክታት፣ መዓት ሰራዊት፣ መዓት ማካይን እየን መጽየን። ካብኡ ኣዝልቑ በሃል ነዝልቕ። ሕጂ መወዳእታ ንሕና ዝሓዝናያ ድፋዕ መንገዲ ባቡር ካብ ባጽዕ ዝተበገሰ ኣብ ቢሻ እዩ ጠጠው ኢሉ። ኣብታ መወዳእታ መንገዲ ባቡር ዘላታ ኣብኣ ቢንቶላ ኣብኣ ኮይንና ድፋዕ ንሕዝ። ኣብኡ ምስ በጻሕና እውን ታንክታት መጻና። ሕጂ ታንኪ ነሰብ ተረኺባቶ ነቲ ተጋዳላይ ጎኒጻ ረጊጻቶ እያ ትሓልፍ። ኣነ ኣብኡ ዝረኣኽዎ መስዋእቲ፣ ኣብኡ ዝነበረ ጅግንነት ክገልጾ ከማን ሕጂ ንዓይ ደንበር ኣነ ነይረ እየ ዝብል፣ ዋላ ሕጂ ክዝክሮ ከለኹ። ከምኡ እንዳበልና 3 ወርሒ ምርብራብ ናይ በዓል ማይላም ነይሩ፣ እዚ ናይ በዓል መጎሎ ዝብለኪ ዘለኹ ንቕጽል ማለት እዩ። መወዳእታ ምዝላቕ መጽእ ካብ ባርንቱ። ምዝላቕ ምስ መጸ ንሕና ንባዕልና እታ ጋንታና ካብታ ሓይሊ ፋሕ ኢላ ትተርፍ። ተዃሊልና፣ ተዃሊልና፣ ተዃሊልና ዓዲ ቀሺ ንኣቱ። ዓዲ ቀሺ ምስ ኣተና ልክዕ ሰዓት 1 ናይ ቀትሪ ዓዲ ቀሺ እትው ክንብል ከለና ለካ ዓዲ ቀሺ ጸላኢ ሒዝዎ ኣሎ። ንሕና ኸኣ ማይ ክንቀድሕ ኢልና ክንከይድ ተኹሲ ከፍት ጸላኢ። ተኹሲ ምስ ከፈተ ሕጂ ካብታ ጋንታ ክልተ ዋልድ ኢና ነርና፣ ኣነን ኤልሳ። በዚ ኣጋጣሚ ክዝክራ ክብሪ ዝስምዓኒ ስውእቲ ጅግና እያ። ንክልቴና ንኸይድ፣ ንጎይ፣ ንወጽእ። ሕጂ ሩባ ናይ ጉኘ ኣሎ፣ ዓቢ ሩባ እዩ። እቲ ሩባ ንሕና ኣይንፈልጦን ኢና፣ ንጎይ ጥራሕ ኢና ዘለና። ሕጂ ክንጎይ ክንጎይ ከይተረድኣና ካበይ ናበይ እዩ እቲ ሩባ፣ ካብዚ ገዛ ብርኽ ኣብኡ ንጸድፍ። ሕጂ እዚ ከብዲ ከምዚ ኢሉ ግልብጥ ክብል ከሎ ይርድኣኒ። ንኸይድ ከምኡ እንዳበልና ድሕሪ ክንደይ ድሕሪ ክንደይ በዓት ኣሃዱታት ናህና ንረክብ ማለት እዩ። ሕጂ ሓንቲ ብጸይቲ ነፍሰ ጾር ምዃና ትነግር፣ ቅድሚ እዚ ምዝላቕ ማለት እዩ። ሕጂ ንዓና መራሕቲ ወጦለና ዝነበሩ ተኸስተ ሃይለ፣ ሕፉን ዝበሃል ስዉእ ተጋዳላይ እዩ፣ ዕንድኩር ኣሎ ሕጂ ብገዛ ማንዳ እዩ ገዝኡ። እዚኦም ሰለስቲኦም መራሕቲ ወጦለና እዮም። ሕጂ እዚኣ ጓል ነፍሰ ጾር ምዃና ምስ ነገረቶም ተኸስተ ሃይለ እንታይ ይገብር? ንብምሉእና ኣዋልድ ይእክበና። ኣብዚኣ ነፍሰ ጾር እንድሕር ኣላ ኮይና ሕጂ ትናገር ትምለስ ብል። ሕጂ ኣነ ዋእ ንተመኩሮ ኢለ ኣትየ ንድፋዕሲ ኣነ ሕጂ ካብዚ ኲናት ጥንስቲ እየ ኢለ ክምለስ ኣይምለስን እየ ኢለ ይኸይድ። መወዳእታ ምዝላቕ ይኸውን። ኣብ ምዝላቕ ፋሕፋሕ ክትብሊ ኣነ ጸጋ ስውእቲ እያ እታ ጸጋ ከማን፣ ወዲ ትኩእ ሰብኣያ ነታ ነፍሰ ጾር ኮይና ዝተመልሰት ዘርኡ ዝበሃል ከኣ ነይሩ፣ ስዉእ እሱ እውን። ኣርባዕቴና ፋሕ ኢልና ብሓንቲ ኣጉዶ ንውዕል። ደሓር እንታይ ይብለና እዚ ወዲ ትኩእ፣ ስምዒ እንዶ ይብለና፣ እስኻትክን ብገባር ገይረ ክሰደክን ሱዳን እተዋ። ሱዳን እሞ እተዋ፣ ቤት ጽሕፈት ጌርክን ሜዳ ትምለሳ ብለና። ቧእ፣ ኣነ በዛ ነብሰይ ኣይከይድን እየ ይብሎ። ጸጋ ኸኣ ዋእ፣ ንኸደሉ ምኽንያት የለን። ምሳኹም ዝረኸበት ትርከበና። እዚ ጉዕዞ ክነዊሕ እዩ ይብል ሕጂ። ሕጂ ኣነ ኣብ ውሽጠይ ደሎ እዩ ደሰክፈኒ ደሎ። ዋእ፣ ወዲ ትኩእ ክንደይ ዲና ክንገብር ኣብዚ ጉዕዞ ብሎ። ቧእ፣ 2 ወርሒ ንገብር ንኸውን እብለኒ። ሕጂ ሕሰብዮ፣ ናይ 4 ወርሒ ጥንስቲ ከይደ። 3 ወርሒ ጌርና ኣብኡ። 7 ወርሒ በጺሐ ኣለኹ። ሕጂ 2 ወርሒ ደኣ ከመይ ከመይ ኮይኑ እዩ ክኸውን ይብሎ። ካብዚ ክንከይድ ኢና፣ ምብራቕ ክንኣቱ ኢና፣ መሊስና ደቡብ ዶ፣ መሊስና ገለ ዶ፣ ደሓር ብሰሜናዊ ሳሕል ጌርና ኸኣ ደድፋዕና ክንመጽእ ኢና ብለኒ። ወይለ፣ መጁልያ ደኣ መገዲ እንዲኺ ክትወልዲ፣ ዝኾነት ትኹን ኢልና ንኸይድ። ኣብ ቤት ሕመድ ዝበሃል ብምሉኡ ሰራዊት ይእከብ። ምስ ተኣከበ ወዲ ሕሩይ ሓደ ተጋዳላይ ህዝባዊ ግንባር ብምሉኡ ኣብዚ እዩ ዘሎ። ሓደ ተጋዳላይ ዋላ እንተደኸመ እውን ጎቲትና ሳሕል ከነብጽሖ ኢና። ሕጂ እዚኣ ዓባይ መልእኽቲ እያ። ንሪኦ ኣለና ኸኣ ብምሉአን ክፍለ ሰራዊት እየን ኣብኡ ዘለዋ። ሕጂ እዋይ ደሓን ጁልያ ዝወለደት ትውለድኪ ኣብ መንገዲ ንኸይድ ኣብ ውሽጢ 21 መዓልቲ ድፋዕና ንኣቱ ደብረ ሳላ። እዚ ሩባ ገልጠም ዝብልኦ ዝጸንሓ ብጾትና ኣብኡ መዓት እኽለ ማይ ተዳልዩ ጸንሓና። ኣሸጋሪ ጉዕዞ እዩ። ሕጂ ክትገልጾ ጥዑም እዩ። ሰብ ኮንካ፣ ሰብ ተሸኪምካ፣ እሞ ብኲናት፣ እሞ መውጺእኻ ዘይትፈልጠሉ። በዚ ኣጋጣሚ እዚ ኣነ እቲያ ጽንክርቲ እያ ኣብ ህይወተይ ዝብላ እዚኣ እያ። ድሕሪኡ ምስ ተመለስና ከኣ እዚ ሕጂ ክገልጾ ዝጸንሓ ተማጠጥ ድፋዕ ከኣ ይጸንሓና። ኣብ ድፋዕና ምስ ኣተና ማለት እዩ። ድሕሪኡ እቶም ባህሊ ተጠርኒፍኩም ውረዱ ይበሃል። ምስ ወረድና ማእቶት፣ ማእቶት ተበሉኺ ሓያል ማእቶት። ሕጂ ቀትሪ ደቂሰ ከለኹ፣ እምቧ፣ ኣነሲ ሕጂ ኸ ንምንታይ እዛ ህይወተይ ዝፍትና ዘለኹ ኢለ ቀትሪ ይኸይድ ኣብቲ ቤት ጽሕፈት ክፍለ ሰራዊትና። ክብሪ ስምዓኒ፣ በዚ ኣጋጣሚ ከልዕሎ ሃንጀማ ስዉእ ይጸንሓኒ። ንዒ፣ ንዒ ጁልያ፣ እንታይ ኮንኪ ኢኺ ይብለኒ። እወ፣ ንዓኻ ደልየ መጺአ ይብሎ። ከምዚ ኖርማል ማለት እዩ ይብለኒ። ሃንጀማ፣ ኣነ እኮ ነፍሰ ጾር ይብሎ። ሓፍ ኢሉ ኮፍ እብል። እንታይ ክትዛረቢ ዘለኺ ይብለኒ። እዋ፣ ኣነ ነፍሰ ጾር ይብሎ። እሞ ኸ ደኣ ኣብቲ ኲናት ተማሪኽኪ ነይርኪ ተትኾኒ ኸ ይብለኒ። እሱ ሓሊፉ እዩ ኢለዮ። ኣነ ሕጂ ዝደሊ ዘለኹ ኢለዮ። ብሓቂ ክነግረካ ዕረፍቲ ደሊ ኣለኹ። እንታይ ሕጂ ደኣ እንታይ ዕረፍቲ ክትሓርሲ እምበር ክትከዲ ኣለኪ። ከምኡ እንዳተባህለ ከሎ ባሕሪ ነጋሽ ይጅመር። ባሕሪ ነጋሽ ምስ ተጀመረ ኣነ ኣብቲ ጃኒ ምስቲ ኣቑሑት ናይ ባህልና የቐንዩኒ። ብድሕሪኡ ንዓራርብ ኸይድ፣ ዓራርብ ከይደ። ክንደይ ጌርኪ ኣለኺ ሽዑ ማለት እዩ? በቃ ዓራርብሲ ኣብ ወርሐይ ሓሪሰ ማለት እዩ። ናይ 8። ክሳዕ 8 ነይርኩም? ነይረ ምስኦም። ኪድ ምስ በልኩ ሽዑ ይሓርስ፣ ጓል ወልድ፣ ዓብያ ጓለይ ተማሂራ፣ በዓልቲ ሓዳር ኮይና፣ ክልተ ቆልዑት ወሊዳ፣ ሕጂ ኣብ ምምሕዳር ገዛ ማንዳ፣ ምምሕዳር ከባቢ ማጃሕጃሕ እያ። በዚ ኣጋጣሚ ከማን ምሳይ ኣምጺኤያ ኣለኹ። ኣፍሪና ደይኮነን ኣብ ሳልሳይ ወራር ዝረባረባ ዝነበራ ምስ ጀብጀብ ጨጉረን ከይተቖርጻ ዝተሰውኣ ኣፍሪና እኳ ኢና። ንሕና ብዘይብኦም ኣይሰራሕናን፣ እሶም ብዘይብኣና ኣይሰርሑን። ኲናት ክንኣቱ ከለና መጀመርያ ዕልል ይቕድመና። ኣብ ግዜ ሰላም፣ ኮስትሞ መን ኣሪግዎ፣ ስረ መን ኣሪግዎ እንዳበልና ንሽቅጥ። ኣደ ደይትገብሮስ መን ኣሎ? ሓካይምና ደቂ ኣንስትዮ እየን ዝበዝሓ ኣገር ሓኪም። ብጣዕሚ ውሕላት እየን ደቂ ኣንስትዮና ሓካይም። እቲ ህይወታስ ከምቶም ውፉያት ደቃ ኣብ ዝኾነ ድፋዕ ዝስውኡ ዘለዉ ከምኡ ገይራ ስለ ዝቖጸረቶ ጥራሕ እዩ። ኣነ ሕጂ ኣብ ሓንቲ ድፋዕ ትመስል ንእሽተይ ቆርቋጥ እማን ዘለዋ ነይረ። ኣብኣ ኮፍ ኢለ እንዳተኮስኩ ከለኹ ተመን መፂእኒ ብቕድሚ። እዚ ተመን ሕጂ እንታይ ክገብሮ እየ? ኣነ ሕጂ ፈሪሐ ጎነይ ነይሩ ሓደ ካልኣይ። ኣታ ሙሉጌታ ተመን እንዲ ደኣ መፂእኒ። ዋእ እሞ እንታይ ክትገብሪ? በዚኣ እንተተቐልቂልኪ ምንጥል ከብላኺ እየን። ሓፍ ተልኪ ከዓ ክትምንጠሊ ኢኺ። ስቕ ኢልኪ ርእዮ፣ ዓይንኺ ጥራይ ዓሚትኪ ስቕ ኢልኪ ሕልፍዮ። ዋላ ብዝሓለፈ ሕለፍ እብለኒ። ዋእ እወ እሞ ክኽእላ ድየ? ኣጆኺ ኣጆኺ ዓምትዮ ጥራይ ዓይንኺ ኣይትርኣዮ ይብለኒ። ዕምት የብላ ነዛ ብረተይ ከምዚኣ ሒዘ እዚ ተመን በዛ ሰለፈይ ለመም እንዳበለ ወሪዱ ማለት እዩ። ሓደ ፍርቂ ሜትሮስ ይኸውን እቲ ተመን። ካልእ ብፍሉይ እትዝክርዮ ከ እንታይ ኣሎ? ካልእ ብፍሉይ ዝዝከር እንታይ እሞ ማለትሲ ኣነ ንኣምላኽ የመስግኖ ሕጂ ክሓስብ ከለኹ እንታይ ይብል ኣነስ ዕድመይሲ ንቃልሲ እንኳዕ ኣርከብኩሉ ንምግዳልሲ እንኳዕ ኣርከብኩሉ ይብል። ምኽንያቱ ሃገራዊ ኣገልግሎት ትገብሩ ኣለዉ እንዶ ደቅና ኣብ ደቅና በፂሑ ኣሎ። ሃገራዊ ኣገልግሎት ግን ዝኾነ ሰብ እዩ ክገብሮ ዝኽእል። ምግዳል ግን ሕጂ ዝኾነ ሰብ ክረኽቦ ኣይክእልን እዩ። ዋላ ሚልዮናት ከፊልኪ ተጋዳሊት እየ ክትብሊ ኣይትኽእልን ኢኺ። ተጋዳላይ እኮ ማዕርግ እዩ። ተጋዳላይ ትብል ቃል ማዕርግ እያ። ኣነ ከም ናተይ ርድኢት ማለት እዩ። ተጋዳላይ እየ ኣነ ክብል ዝኽእል ሰብ ዘይተጋደለ ክኸውን ኣይክእልን እዩ። ኣነ እዛ ሽም እዚኣ እንኳዕ ረኸብክዋ ይብል። ምግዳለይ ከዓ እቲ ብሳሕል ዝሓለፈ ፍቕሪ ምስ ብፆትና እንድዒ ኣነ መግለፂ ይረኽበሉን እየ። በዚ ኣጋጣሚ ከመስግኖም ዝደሊ ኣነ ኣብቲ እዋን ምዝላቕ ናይ ባረንቱ ኣነ ምስ እንዳ 52 እየ ተፀጊዐ ኣዝሊቐ ፋሕፋሕ ስለ ዝበልና። ሕጂ ሽዑ ነጥሪ ኣሎ ኣብ መራኸቢታት ትሰርሕ ኣሎ። ያሬድ ወዲ ጨጎራ ሓይለ ኣብ ዝበሃል ናይ እንዳ 52 ቁጠባ ሓላፊ ነበረ። ብዓቢ ኣኽብሮት ከመስግኖም እደሊ። ኣነ ንዘይነገርክዎም ጥንስቲ ምዃነይ ግን ንሶም ፈሊጦምኒ። ብኸመይ? ኣነ ክርዳእኒ ይክእል፣ ሕጂ እዩ ዝነግረኒ። ናይ 8 ወርሒ ግን ጠልጠል ናይ 7 ወርሒ እንድየ ደለኹ። ኣነ ሕጂ ግጅፍጅፍ ዝበልኩ እየ። ሕጂ እታ ጓለይ ከ እንታይ እሞ በሊዓ ክትገጅፍ? ክትውለድ ከላ እኳ ተትሪያስ ኪሎን ነጥቢ 2 ግራምን እያ ተወሊዳ። 1 ኪሎ ነጥቢ 2 ግራም ኣላ ጓለተ ጨርቂ ጠቕሊልና ደይክሞታ እየን ኢልና ተን ደቅና ጓለተ ከዓ ኣነ ንሳን ብሓንሳ ኢና ሓራሳት ነርና። ጨርቂ ጠቕሊልና ሲ ንገድፈን። ሕጂ ቆልዓ ሞይቱ ተተባሂሉ 8 ወርሒ ኢና ሕክምና ተቐሚጥና ማልና። ምኽንያቱ እቲኣ ቆልዓ ኣብ ከብደይ ዋላ ሓንቲ ነገር ከይተመገበት እያ ሓሊፋቶ። ኣብ ከርተት ክትዓቢ ስለ ዝበላ ጥራሕ እያ ተፈጢራ። ሕጂ ቆልዓ ሞይቱ ተተባሂሉ ኣብቲ ማእከላይ ሕክምና ከለና ጓል ጁልያ ድያ እዩ ዝበሃል። ቆልዓ ሞይቱ ጓል ጎጀተ ጓላ ድያ እዮም ድብሉ። ተራእዩስ ከመይ ዝበለ ቆልዓ ምፂሉስ ፈጠቕ ኢሉ መውት ደቅና ይፀንሓ ማለት እዩ። ሕጂ በዚ ኣጋጣሚ እዚ ኣነ ብዙሕ ድዝክሮ ናይ 17ታት ከዓ ብዙሕ ታሪክ ኣሎ ደቂ ኣንስትዮ ነሕልፎ ኣብ 17። ሕጂ ከምኡ ኢልና 17 ከዓ ኣቲና። 17፣ 17 ክትበሃል ከላ ጥራይ ቀላል እያ ትመስሎ። ዋ፣ ተንዳ ሓራሳት እንዲ እዩ ዝብል። ኣብ 17 ግን ባዕልኺ ሰብኣይ፣ ባዕልኺ ሰበይቲ፣ ባዕልኺ ቀሺ፣ ባዕልኺ ሓላፊት ኩሉ ኢኺ ትኾኒ። ሓቀ ምኽንያቱ ኣብዚ ሕጅስ ወሊድና እንዲና ኣስመራ ምስ መጻና። ቀሺ ደኣ ከመይ? ከመይ ዶ? ባዕልኺ ሓላፊት ሰ ሕራይ። ሕራይ። ከመይ ዶ ቀሺ? ሓሪስ፣ ኣነ ሓሪስ በዓል ጓለተ ቅድመይ 3 ወርሒ ሓሪሰን እየን ጸኒሐናኒ። ኣነ ኸዓ ከይደ ሓሪሰ ምስ መጻኹ፣ ሕጂ በዓል ጓል ቀሺ፣ በዓል ጓል ለተ ትቕሽሽቲ ዘብለን ባዕለን ሽም ኣውፅኣልኪ፣ ነቲ ቆልዓ ባዕለን ተቐቢለን ኩሉ እየን ዝገብራልኪ። ሕጂ ኣቕሽሽቲ ክትኮኒ ትኽእሊ፣ በጊዕ ሓሪድኪ ባዕልኺ ግብጃ ክትገብሪ፣ ፌስታ ክትገብሪ፣ ሰውራ ዕንጨይቲ ዝበሃል ትወፍሪ፣ መዓት ማካይን ሰለስተ ኣርባዕተ ዓበይቲ ኣዴታት ማካይን መሊእኪ ትመጺ። ደቂ ኣንስትዮ ተጋደልቲ ሲ ብኹሉ መልክዑ ኢና ተፈቲና። ናይ ብሓቂ ክነግረካ ኣነ ደቂ ኣንስትዮ ተጋደልቲ ጥራሕ ተባሂልካ ደይኮነስ ደቂ ኣንስትዮ ተጋደልቲ ዝሓለፈኦ ትሓልፍ የላን። ሕጂ እኮ ንደቅና ንርእየን ኢና ደኺመን ንድቅሳ። ደኺምኪ ትድቅስኒ ክብኡ ድኻም ከም ዘሎ ኣብ ዓለም እኳ ኣይትፈልጥን ከማን። ኣብ 17 ሕጂ ሄር ትወፅእ ናይቶም ቆልዑት ተመሊስኪ ምግብና፣ ተመሊስኪ ሕፅቦ ክዳን፣ ተመሊስኪ ገለ። እዚ ንባዕሉ ሓደ ዓብዪ ቃልሲ እዩ። ሓንቲ ክልተ ዋልስ ን24 ቆልዑት ተኣልዮም። ናይ ኩሎም ኣዴታት ኢኺ ማለት እዩ። ሰውራ ሕጂ ብኩሉ መሸነኻት እዩ እቲ መቐረቱ። ከም ሰውራ ዝጥዕም የለን። ኣነ ሕጂ ነዚ ዘለኽዎ ናብራ ከማን ኣየመስግኖን እየ። ብሓቂ ክነግረኪ፣ ምክንያቱ ሲ ደሓስቦ በዚሑኒ። ቀደም ግን ኣይሓስብን እየ ኣነ። ክምርዖ ኢለ ኣይሓሰብኩ። ደቀይ ከዕቢ ኢለ ኣይሓሰብኩ። ማሲ ኩሉ ህዝባዊ ግንባር ገይሩልና። ስለዚ ኣብዚ ዘለናዮ ደረጃ ንሓስቦ በዝሕ ካብ ኣብ ገድሊ። ገድሊ ሲ ጽንኩሩ እንድዩ ክፉእ፣ ጽንኩሩ እንድዩ ብዙሕ። ጥሜቱ ኣነ እዝከረኒ ኣብ ናይ ባረንቱ ሲ ሰለስተ ሰሙን ማይ ከይሰተና፣ ማይ ይወቅዕ፣ ክዳንና ኣብ ነብስና ነቅጽ። ትንጸፍዮ ትኽደንዮ የለን። ማይ ከይሰተና ሲ ጉንዲ ድማ ዓባይ እንድያ ጉንዲ ኣላታ። ሕጂ እታ ጉንዲ ክንዲ እዚኣ ትኸውን ነቃዕ ነይራታ። ሕጂ ኣብቲ ታሕቲ እንታይ ኣሎ? ማይ። ሕጂ እዚ ዘርኡ ዝብለኪ ከምዚ ኢሉ ደቂሱ ሲ ዝሕልሕልሕል እብሎ። ተረኣየ ከዓ መስመስ መስመስ ዝብል ርኢ። ሕጂ እንታይ ይብለኒ? ንእስከ ጁልያ ብለኒ። እንታይ ኣሎ ኣብዚ ዝብለኒ? ዋ፣ እንታይ ኣሎ ዳ ኣብዚ እንድዒ ይብሎ። ረኣዮ መለስ፣ ዋ፣ ማይ ኣሎ ይብሎ። ሕጂ ማይ ክትብሊ ኣብቲ እዋን እቲ እታ ቃል ከማን ንባዕላ ከባድ እያ። ክትዝክርያ ከለኺ ሲ፣ ዋ፣ ማይ ድየ ድብል ዘለኹ ኢኺ ትብሊ። እታ ማይ ግን በየን ትውፃእ ሽዑ? ናይ ፒሮ እዚ ሻምብቆ ገይሩ ሰሲሒቡ፣ ሰሲሒቡ፣ ሰሲሒቡ ኣብ ብራሾ መሊኡ፣ ኣብ ብራሾ እንዳገምጠልና። ክገርመኪ፣ እዚ ኩሉ እንዳሰሓበ ሓንቲ ማዕጎ ከማን ኣይጠዓመን። ይስሕባ ኣብ ኣእትዋ። ይስሕባ ኣብ ኣእትዋ። ቀዳምነት ነቶም ብጾትና። ብኸምዚ ንሕና ኣብታ ድማ ውዒልና ሓዲርና ማይ ረኺብና ማለት እዩ። ተጋዳላይ ጠምየ ኣይፈልጥን እዩ። ተጋዳላይ ጸሚአ ኣይፈልጥን እዩ። ተጋዳላይ ዓሪቐ ኣይፈልጥን እዩ። ተጋዳሊት እየ ክብል ከለኹ ኣነ ክብሪ እዩ ዝስምዓኒ። ምኽንያቱስ ተጋዳላይ ዝሓለፎ ብሕጂ ክሕለፍ ኣይክእልን እዩ። ከምኡ ዓይነት ጸልማት ክመጽእ ኣይክእልን እዩ። ተጋዳላይ እኮ ኣብ ጸልማት እኮ ጸልማት ኣነ ሕጂ ከይመስየኒ እየ ኣቐድማኒ ኢለ። ሽዑ ግን ብጸልማት ሕሰብዮ፣ 21 መዓልቲ ቆልዓ ተሸኪመ፣ ዕጥቀይ ዓጢቐ ከዝልቕ ከለኹ ብጸልማት እየ ዝጓዓዝ ነይረ። እቲ ጸልማት እቲ ግን ሕጂ ባውዛ። ተዘንትውላ ዶ? ሕጂ ደቅስ ትነግርያ ዶ? እወ። ኣብ ከመይ ወሊድክያ? እወ፣ እወ፣ ይነግራ። ትጽሕፊ ዶ? ኣነ ናይ ጽሕፈት ናይ ምንባብ ህኪት እየ። ኣነ ዕላል እየ ዝፈቱ። ማና ሰሓቕ፣ ዕላል፣ ጥዑም ጥዑም እየ ዝፈቱ። ጥዑም እንድዩ እሱ ምጽሓፍሲ። የጨንቐኒ እዩ። ደሓን ንሳ ትጽሕፎ። ዋ፣ እንድዒ። ታሪኽ ዝሰርሕ ክጽሕፍ ይኽእል፣ ንኽጽሕፉ ዝኽእሉ ኸኣ የዘንቱ። እዋ። እሱስ ጸገም የለን። እሱ ደሓን ሕጂ ንእግረ መገዲ እየ ስቕ ኢሎም ጽየዮ። ነንእሽተይ እንዶ ነዘንትወሎም የለና ነዞም ደቅና። ሰማዕቲ ኩኑ እምበር ዘይከኣል ከም ደየለ እኳ ኢና ንምህሮም ዘለና። ኣይክእልን እየ ተልካ እኳ እዩ ዘይከኣል። ኩሉ ክሓልፍ ምዃኑ። ይሓልፍ ኢኻ። እምነት ጥራሕ። እወ። ኣነ ሕጂ ንህይወተይ እንታይ ይብላ ኣነ ማና? ህዝባዊ ግንባር ስለ ዝኣመንና። ተቓሊስና ተዓዊትና። ተዓዊትና። እወ። ሕጂ ኣነ ንሎሚ ኣይሓስብን እየ። ንጽባሕ ድዩ ትሓስብቲ ብሽብላኒ? ናይ ሎሚ ዘይሓሰብኩስ ናይ ጽባሕ ከኣ ክምልእ እየ ዝብለን። እንታይ ገድሽኒ? ናይ ንግሆ እየ ድሓስብ ኣነ። ንግሆ ምስ ተወደአት ድሕሪ ፋዱስ ከኣ ክሳብ ሰዓት 6 ሓስብ። ካብ ሰዓት 6 ደሎ እዋን ከኣ መሊሰ ይሓስበሉ እምበር፣ ናይ ሙሉእ መዓልቲ፣ ናይ ሙሉእ ሰሙን፣ ናይ ሙሉእ ወርሒ፣ ዓመት ገለመለ ይሓስብን እየ ኣነ። ንነብሰይ ብኸምኡ ኣየሻቕላን እየ። መደብ ፕሮግራም ምግባር ከኣ ባጽ። እገብር እንድየ ድብለኪ ደለኹ እምበር፣ ሸገርገር ዝበሃል ነገርሲ እዛ ህይወተይ ከሸግራ ኣይደልን እየ። ጀላዕላዕ በሊ እየ ድብላ። ወይ እንዳሰኣንኩላ እምበር እየ መጃላልዒ። ካብዚ ንላዕሊ። ሻዕብያ ትዝክርያ ዶ ኣብዚኣ ኮንኪ? ዋ፣ ዝክራ። ዝክራ። ኣነ ዝክራ ሻዕብያ ንምንታይ ዝክራ መሲልኪ? ብዙሕ ጥዑም ኣሕሊፍና። ሓደ ግዜ ሲ ኣብ ኣስማጥ ከለና ባህሊ ብርጌድ 58 ኣጉዶ እዩ ነይሩ ገዛና። ሕጂ ኣብታ ኣጉዶ፣ እቲ ናይ ኣስማጥ ኣጉዶ ተጎምቢሕኪ ኢኺ ትኣትውዮ። ንምንታይ ከምኡ ሰርሕዎ እቲ ኣጉዶኦም ኣይፈልጥን። ሕጂ መጋባይ ኩኘ ነይሩ፣ ገዓት ብሓኽላ ትበሃል እያ ድራር ነይራ። ድሓር ድራር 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 ኢሉ ጸዊዑስ ንሱ ክወጽእ ኣነ ክኣቱ ከምኡ ዓይነት ቴስታሲ ሕጂ እኳ መሞትና ሂም ተባሂልና ኣቲ ብለና። ዋ ኣታ ባስኻ ዓይንኻ ርኢኻ ድዩ ትኸይድ? ሕጂ ኣብዚ እዋን እዚ ኣይትጸርዮን ነዚ። ሽዑ ግን ትጸርዮ። ክንደይ ጥዑም ጥዑም በቃ ጥዑም ናይ ብሓቂ ጥዑም። ኣነ ሕጂ ንነጥሪ ክሪኦ ከለኹ እቲ ኩነታት እዩ ዝረኣየኒ። ምኽንያቱ እቲ ሓልዮቶም ንዕኦም ከይበልዑ ንዓይ የብልዑኒ ነይሮም። ሕጂ ነግረኒ ዋ ኣቲ እታ ጓለይ ከመይ ኣላ ብለኒ። ጓልካ ጽቡቕ ኣላ ብሎ። ከመይ ጌርካ ፈይጥካኒ እሞ ኣንቲ ጁልያ ክትሓብዮ እኮ ክትኽእልን ኢኺ ነርኪ ከብድኺ ፍሉጥ እንድዩ። ስለዚ ሲ ሰውራ ምስናይ መቐረቱ ጥዑም እዩ። ብሓቂ ጥዑም እዩ። ብጾትና ኸዓ ጥዑማት እዮም። ብጾትና ጥዑማት እዎ ጥዑማት። እወ ጥዑማት። እሞ ኣብዚ ብጾትና ኸዓ ኣጋጣሚ ግን ጥዑማት። ሓንቲ ከዕልለክ ማና ንሕና ብጥኑሳትና ተጋዲልና ከምቲ ዝዓንቶይ ዝበልኩ እቲ ኣየር ክላ ኣየር ናይ ሳሕል ሲ ኣብ ኩሉ ግንባራት ሓንቲ ዓይነት ኣየር እዩ ክትስሕቢ። እሱ ኸ እንታይ እዩ? ጽንዓትን ተወፋይነትን። ሕጂ ንሕና መጥቃዕቲ ናይ ፈንቅል ምስ ተገብረ በዚ ከባቢ ማይ ውዒ እዩ ነይሩ ድፋዕና። ካብኡ ሓደስቲ ተጋደልቲ ይመጻና ደቂ ኣንስትዮ። ሕጂ እዚኣ ተጓል እዚኣ ብዕድመ ንእሽተይ እያ፣ ኣዝያ ቆልዓ እያ። ጥንስቲ እንከላ ተዓሊማ ተዓሊማ ተወዚዓ ትመጻና። ተወዚዓ ምስ መጸት ኣብ ታሕቲ የቐኒወን ደማዊ ኲናት እዩ ነይሩ ሽዑ። በዓል ኣስማ ኢየሩሳሌም ሽማ መዓት መስዋእቲ እዩ ነይሩና ሽዑ። ኣጋጣሚ እታ ኲናት ዝግ ዝበለህላ መዓልቲ እሳተን ነናቦትአን ንዲባ መጻ ናባና ማለት እዩ። ሕጂ ናባና ምስ መጻ ወዲ መርሃይ ጅግና ስዉእ ክብረት ዝስምዓኒ በዚ ኣጋጣሚ ከልዕሎ እንከለኹ የማነ መርሃይ ዝበሃል ሓኪም ሓይሊ ነይሩ። እዚኣ ቆልዓ ከብጀ ቀረጽለይ እኮ ትብሎ ትግረያ ፓናዶል ህባ። በርከ ጥንስቲ ምዃና ድፈልጣ ሰብ የለን። እዚኣ ክትሓርስ እያ ደልያ። ኣብቲ ድፋዕ ኢኻ ሓር ከብጀ ቀረጽለይ ክትብሎ ፓናዶል ህባ ፓናዶል ህባ። ጓል ማንታ ርእሲ ፈሳ ኣብ ድፋዕ። ማንታ ርእሲ ምስ ፈሰሳ ወዲ መርሃይ ወዲ ጎበዛይ ወዲ ጎበዛይ ቆልዓ ሽግር ኣምፅያ ኣብሎ። እንታይ ሽግሩ? እንደ ክትሓርስ እያ ደልያ። ነታ ጁልያ ፀዋዓያ ኣብሎ። ሽዑ ከይዳ ኣነ ተረኣና ቆልዓ ትሓርስ። ጓል ተጋላጊላ ኣብቲ ድፋዕ። ኣይትፍለጥ እንድያ ቁሩብ። ዋላ ሓንቲ ዝፈለጠ የለን። ኣነ ንባዕለይ ስሪ እያ እንዴ ኣይተፈለጠትን። ግን ደቃቕ እያ። ካብኡ ትሓርስ። ሕጂ እንታይ ይብለኒ ወዲ ጎበዛይ? ነዛ ቆልዓ ሒዝክያ ሂምቦል ተብፅሕያ ብለኒ። 17 ሕራ ኢልና ሒዘያ ወርድ ገዛ ናይ ገባር ነይሩ በዓል ጃርዲን ኣብኡ የእትዋ። ቆልዓና ሓፅባ ካብ ሶላታት ጌርና ጠቓሊልና ንዓኣ ውዒ ነገር ንህባ። ንፅባሒቱ ምስ ናይ ባኒ ማይ ውዒ እንዳ ክፍለ ሰራዊት 61 መጥባሕቲ ኣሃዱ ነይራ። ኣብኡ ከዓ ዶክተር ዓንዳት እዩ ነይሩ። ዓንዳት ከዓ ቅድም ምሳና እዩ ነይሩ። ሕጂ ኣነ ነታ ቆልዓ ከምዚ ገይረ ሓቂፈያ፣ እሳ ከዓ ደድሕረይ ኮኾይ ኮኾይ ትብል ኣላ እያ ቆልዓ ኣዲኣ። ሕጂ ዓንዳት ተብለኒ ጁልያ ብለኒ። ኣስታ ተሃሪምኪ ኢድ ክብለኒ። ኣንታይ ተሃረምኩን እብሎ። ተሃሪምኪ እንታይ ደኣ እሞ? ኣንታ ሱቕ እንደበል ንብረት እዩ እዚ፣ ንብረት ውድብና እየ ሒዘ ዘለኹ እብሎ። ሕጂ እንታይ ንብረት ውድብና ብለ? ኣንታ ንብረት ውድብና እዩ እዚ እብሎ። ዋ፣ ተሃዊኹ ሕጂ ክሪኣ። እንታይ ማለት እዩ ንብረት ውድብና? ዋ፣ እታ ቆልዓ እያ እብሎ። ኣንቲ ናይ መን ቆልዓ እያ? ነዚኣ ትሪኣ ዘለኻ ብፀይቲ ውፍቲ ድፋዕ ሓሪሳ እብሎ። ሕጂ ዳሕራይ ናይ ክፍለ ሰራዊታት ገምጋም ክገብራ ኣብ ቃኞ ኣጋጣሚ ኣነ ኣይከድኩን። ጁልያሲ ንብረት ውድብና ኢላታ ነታ ቆልዓ። ስለምንታይ እያ ንብረት ውድብና ኢላታ ይብሉ። ካብኡ ሓደ ጎረቤት ያሎ ወዲ ክፍለ ሰራዊተይ ጁልያ ከምዚ ኢልክ ነርክሲ ስለምንታይ ከምኡ ኢላ ኣብሉኽ ነይሮም? ዋ ንብረት ውድብና ወ ክንሰዓዓም ኣፍቂድና፣ ምስ ሰብኡትና ክንራኸብ ኣፍቂድና። ንሕና እኮ ኩሉ ኣካላትና ንውንኖ ይብልናን ናይ ውድብና እዩ። ብኣኣ ከዓ ስለ ዝወፀት እዚኣ ናይ ውድብና ኢለዮ ኣብሎ። ሕጂ ገሪምዎ። ባ ኣንቲ ጅላ ሓቂ ምዝራብ እዩ ፅቡቕ ኢለዮ። ንሕና እስኻ ንሰበይትኻ ወይ ደኣ ነበረትካ ንሰበይቲ እምበር፣ ንሕና እኮ ኣፍቂድና፣ ሎሚ ደኣ ምስ ሰብኣይ እንድየ ክዕልል ሓሲበ ነይረ፣ ሎሚ ደኣ ክረኽቦ እንድየ ሓሲበ፣ ኣይጥዕምን እዩ ተይልካ እቲ መራሕ መስርዕካ ኣይጥዕመካን እዩ። ኣብኡ ከለኻ ሃይ ሃይ ትበሃል ብማዕዶ ብኣየር ኣየር ትሰዓዓም ኣብኡ ከለኻ። ሕጂ ንሕናስ ኣነስ ምስ በዓል ቤተይ ኣብ ሓንቲ ኣሃዱ ኢና ነይርና፣ ኣብ ሓንቲ ገዛ። ኣብ ሓንቲ ገዛ ከለና ግን ከም ተራ ኩሎም ተጋደልቲ ኢኺ። ስለዚ ኩሉ ንብረትና ህይወትና ናይ ውድብና ስለ ዝነበረ ናይ ንብረት ውድብ ተባሂላ። ክሳብ ሕጂ ንብረት ውድብ ኣለና። እሞ የቐንየልና ጁልያ። ገንዘብ እወ የቐንየልና፣ የቐንየልና። ከነፋንወካ ሕጂ።